ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሰዓት 9 ኣኺሉ። ሎሚ ሓሙስ 19 ጽላሎ ዜናታት ውሽጥን ወጻእን እንሆ። ንክትከታተሉና ብኽብሪ ዝዕድም ኖኣም ተኽለ። ብኣርእስታቱ ድማ ክፍልም። ኣህጉራዊ መዓልቲ ሰብኣውነት ኣብ ሃገርና ንራብዓይ ግዜ ብዝተፈላለዩ መሰናድኦታት ተዘኪራ። ቤት ጽሕፈት ጠቕላሊ ኦዲተር ኤርትራ ኣብ ምሕደራ ዘተኮረ ስልጠና ንኣባላቱ ይህብ ኣሎ። ኣብ ንኡስ ዞባ ዓዲ ቀይሕ ስነ ጥንታዊ ኣሰራት ንምዕቃብ ብውህደት ክስራሕ ጻውዒት ቀሪቡ። መንግስቲ ኮሎምቢያ ናብ እስራኤል ከካይዶ ዝጸንሐ ሰደድ ከሰል ክቋረጽ ወሲኑ። ኣብ ሩስያ ዝርከብ ንጡፍ እሳተ ጎመራዊ እምባ ሺቨሉች 18 ነሓሰ ነቲጉ። ኣብ መንጎ ኢንዶኔዥያን ስዑድ ዓረብን ትካል ጸሓያዊ ጸዓት ንምድኳን ዘኽእል ስምምዕ ተኸቲሙ። ናብ ዝርዝራቱ ክንሰግር፣ ኣህጉራዊ መዓልቲ ሰብኣውነት ብደረጃ ዓለም ንመበል 15 ግዜ፣ ብደረጃ ሃገርና ድማ ንራብዓይ ግዜ ሎሚ ተዘኪራ። ወኪል ኤሪና ዮናታን ኣዕብዮ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣህጉራዊ መዓልቲ ሰብኣውነት፣ ሰብኣውነት መርኣያ ክብረት፣ ናብዮትን ተጻዋርነትን እዩ ብዝብል ቴማ፣ ብደረጃ ሃገር ሎሚ 19 ነሓሰ ብዝተፈላለየ ንጥፈታት ተዘኪራ። ኣብ ኣስመራ ቤት ትምህርቲ ዓይነ ስውራን ኣብርሃ ባህታ ኣብ ዝተወደበ መደብ፣ ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃ ኣብ ዘስምዖ መደረ፣ ዕላማ እቲ ዝኽሪ፣ ምስ ስንክልና ዝነብሩ ዜጋታትና ሰብኣዊ ክብረቶም ተሓልዩ፣ ንቡር ህይወቶም ዝመርሕሉ ኩነታት ንምጥጣሕ ዝያዳ ስራሕ ንምክያድ ከም ዝኾነ ገሊጹ። ሕብረተሰብ ኤርትራ፣ ክብርታት ደቂ ሰብ ዝሕሉ፣ ንሰብኣዊ መሰላትን ማዕርነትን ልዑል ክብሪ ዝህብ፣ ከምኡ እውን ኣብ ሕድሕዳዊ ምድግጋፍ ዝኣምን ምዃኑ ዝሓበረ ኣቶ ምሕረተኣብ፣ እዞም ክብርታት እዚኣቶም ምስ መደባት ልምዓት ዝተወሃሃዱን ዘላቕነቶም ዝተዋሕሰን ንምግባሮም ዕቱብ ዕዮ ከም ዘድሊ ገንዚቡ። ኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ፣ ሚስ ናህላ ቫልጂ ብወገና፣ ኣህጉራዊ መዓልቲ ሰብኣውነት፣ ናብዮትን ደገፍን ዘድልዮም ኣካላት ሕብረተሰብ ንምሕጋዝ፣ ህዝብታትን ኮማትን ብዝተወሃሃደ መገዲ ንኽሰርሑ እተዘኻኽር ዕለት ምዃና ብምጥቃስ፣ ኤርትራ ንልምዓታዊ መደባታ ምስ ዘማእዘኑ መሰረታውያን መትከላት ኣጋጢማ ብግብሪ ትሰርሓሉ ከም ዘላ ኣረጋጊጻ። እቲ ኣጋጣሚ፣ ተምሃሮ ቤት ትምህርቲ ዓይነ ስውራን ኣብርሃ ባህታ ብዘቕረብዎ ባህላውን ስነ ጥበባውን መሰናድኦታት፣ ከምኡውን ብሚኒስትሪ ዕዮን ማሕበራዊ ድሕነትን ብዝተዳለወ ምርኢት ተንቀሳቓሲ ስእሊ ማዕሪጉ ነይሩ። 19 ነሓሰ፣ ኣህጉራዊ መዓልቲ ሰብኣውነት፣ ብደረጃ ዓለም ንመበል 15 ግዜ፣ ብደረጃ ሃገርና ድማ ንመበል ራብዓይ ግዜ ተዘኪራ። ቤት ጽሕፈት ጠቕላሊ ኦዲተር ኤርትራ ንዓቕሚ ሰቡ ንምምዕባል ብዝሰርዖ መደባት ን30 ኣባላቱ ኣብ ምሕደራን መሪሕነትን ዘተኮረ ስልጠና ካብ 19 ክሳብ 23 ነሓሰ ኣብ ኣስመራ ሆቴል ኣስመራ ፓላስ ይህብ ኣሎ። እዚ ምስ ዞባዊ ውድብ ርእሰ ትካላት ኦዲት ኣፍሪቃ ተዛረብቲ ቋንቋ እንግሊዝኛ ኣፍሮሳኢ ብምትሕብባር ዝተመደበን ብክኢላታቱ ዝምራሕን ዘሎ ስልጠና ኣብ ምሕደራ፣ መሪሕነት፣ ስነ ምግባር፣ ምድላው ገምጋም ስራሕ ከምኡውን ኣብ ምዕባል ሓፈሻዊ ዓቕሚ ኣባላት ዘተኮረ እዩ። ዕላማ ናይዚ ኣህጉራዊ መለክዒታት ዘማልአ ብፍሉይ ንላዕለዎትን ማእከሎትን ሓለፍቲ ቤት ጽሕፈት ጠቕላሊ ኦዲተር ዝወሃብ ዘሎን ስልጠና ንጥፈታት ናይቲ ቤት ጽሕፈት ንምምሕያሽን ንምምዕባልን ከም ዝኾነ ጠቕላሊ ኦዲተር ኣቶ ገረዝግሄር ገብረመድህን ኣገልግሎት ዜና ኤርትራ ኣብ ዝሃቦ ሓበሬታ ገሊጹ። ዞባዊ ውድብ ርእሰ ትካላት ኦዲት ኣፍሪቃ ተዛረብቲ ቋንቋ እንግሊዝኛ በብእዋኑ ንዝወሃብ ስልጠና ብዕቱብ ከም ዝከታተሎን ኣብ ነፍሲ ወከፍ 3 ዓመት ትግባርኡ ከም ዝግምግምን ዝሓበረ ኣቶ ገረዝግሄር፣ ቤት ጽሕፈቶም ብዝቐረቦ ወቕታዊ ናይ ስራሕ ገምጋማት እቲ ውድብ ቅኑዕ ምስሊ ኤርትራ ከም ዘለዎ ኣረዲኡ። ቤት ጽሕፈት ጠቕላሊ ኦዲተር ብኣዋጅ ቁጽሪ 23/1992 ከምኡውን ድሒሩ ብዝተመሓየሸ ኣዋጅ ቁጽሪ 37/1993 ዝቖመ ኮይኑ፣ ብመሰረት ሕጋዊ ምልክታ ቁጽሪ 14/1993 ንኹለን ትካላት መንግስቲ ኦዲት ናይ ምግባር ሓላፍነት ኣለዎ። ኣብ ንኡስ ዞባ ዓዲ ቀይሕ ስነ ጥንታዊት ኣሰራት ብሓፈሻ ኣብ ሕሽመለ ማእለውያን ተኾንዳዕን ቆሓይቶን ዝርከቡ ድማ ብፍላይ ኣብ ምዕቃብ ሕብረተሰብን ዝምልከቶም ኣካላትን ብውህደት ክሰርሑ ጻውዒት ቀሪቡ። ወኪል ቤተ መዘክር ኣብቲ ንኡስ ዞባ ኣቶ ኢብራሂም ዑመር ኣብ ዝሃቦ ሓበሬታ፣ ንታሪኻዊ ኣገዳስነት ናይቶም ስራሓት ካይላን ኣስራዝን ፍርስራስ ህንጻታት፣ ሓጽብታት፣ ዒላታት፣ ጽሑፋትን ካልእን ዝርከቦ ቅርስታትን ታሪኻዊ ቦታታትን ብምጥቃስ፣ ህልው ወለዶታት ክመሃረሉን ናብ ዝመጸ ወለዶታት ብግቡእ ንኽሰጋገርን ክንክንን ሓለዋን ክግበረሉ ተማሕጺኑ። ካብ ሻውዓይ ክፍለ ዘመን ቅድሚ ልደተ ክርስቶስ ጽቡቕ ዕቤት ከም ዘመዝገበት፣ ካብ ጽፍሒ ባሕሪ 2600 ሜትሮ ብራኸ ዘለዋን ኣብ 17 ብ4 ኪሎ ሜትር እትዝርጋሕን ቆሓይቶ፣ ካብ ዓዲ ቀይሕ ንሸነኽ ምብራቕ 15 ኪሎ ሜትር ርሒቓ እትርከብ ኮይና፣ ኣስታት 750 ዝተፈላለዩ ኣስራት ስነ ጥንቲ ከም ዝርከባ ብሃገራዊ ቤተ መዘክር ኤርትራ ዝተኻየደ ዳህሳሳዊ መጽናዕቲ የነጽር። ማእከል ፊዚዮቴራፒ ሃገራዊ መወከሲ ሆስፒታል ኦሮታ ብተኣታተወ ብቴክኖሎጂ ዝተሓገዘ ዘመናዊ መሳርሒታት ውጽኢታዊ ስራሕ ይዓምም ከም ዘሎ ተገሊጹ። ንጸብጻብ ወኪል ኤሪና ዮናታን የዕብዮ ኣብርሃም ዓንደማርያም ከቕርቦ እዩ። ኣብ ሃገራዊ መወከሲ ሆስፒታል ኦሮታ ተደኪኑ ዝርከብ ማእከል ፊዚዮቴራፒ ዘመናዊ መሳርሒታት ብምዕጣቑ ዘዕግብ ኣገልግሎት ይህብ ኣሎ። ሓላፊ እቲ ክፍሊ ማእከል ፊዚዮቴራፒ ኣቶ ገብረሂወት ተኽለ፣ ዕለታዊ ካብ 150 ክሳብ 200 ተገልገልቲ ከም ዝቕበሉ ብምጥቃስ፣ ኣብ ዝሓለፈ ሽዱሽተ ኣዋርሕ ልዕሊ 2400 ሕሙማት ፍወሳታት ኣኩፓንቸር፣ ኤሌክትሮቴራፒ፣ ትራክሽን፣ ዲጂታላዊ ምንቅስቓስ ኣካላት፣ ክትትል ኣእምሮኣውን ምዕባለኣውን ስንክልና ዘለዎም ቆልዑን ህጻናትን፣ ከምኡውን ጽገና ክበብ እግሪ ከም እተገብረሎም ገሊጹ። ኩሉ እቲ ንሰርሖ ብዝተኻእለ መጠን ነቲ ንህቦ ኣገልግሎት፣ ነቲ ኣብ ናይ ቃንዛን ናይ መልመስትን ጥርዓን ዘለዎ ሰብ ንዕኡ ብዝተኻእለ መጠን ካብቲ ዘለዎ ነገር ንኽንሕግዝ ጻዕርታት ኣብ ምክያድ ጠጠው ኣይበልናን ክሳብ ሕጂ። እቲ ኣብ ካልእ ዓለም ዝጥቀምሉ ንሕና እውን ማዕሪኡ ክንከይድ ፍትን ጸኒሕና ኣለና። ንሱ ጥራይ ዘይኮነ፣ ሚኒስትሪ ጥዕና ካብዚ ሕጂ ካብዚ ኦሮታ ጥራይ ተወደሪቱ ዝነበረ ዓይነት ኣገልግሎት ነቲ ኩሉ ኣብ ዞባታት ዘሎ ናይ ትካላት ናይ ሚኒስትሪ ጥዕና ብዓቕሚ ሰቡን ብመሳርሒኡ ምስዚ ዳርጋ ዝመዓራረ ዓይነት ብምግባር እቲ ኣገልግሎት ብዝያዳ ኣብ ኩሉ ዝሰፍሕ። ምኽንያቱ ሎሚ ካብ ዝኾነ ይኹን እዋናት ሓደ በቲ ብልጫን ንቕሓትን ናይቲ ሰብ ኣብ ሕክምና ዘለዎ እምነትን ኣብ ሕክምናታት መጺኡ ክሕገዝ ናይ ምድላይን ካብ ካልእ ያታዊ ነገራት ወጺኡ ነቲ ሕክምና ኣብ ምጥቃም ዘለዎ ባህሊ ብምቕያሩ ብዙሕ ሰብ ናይቲ ንሪኦ ዘለና ተጠቃሚ ይኸውን ኣሎ። ገኒኖም ዝረኣዩ ጥዕናዊ ጸገማት መልመስቲ ፍርቂ ጎኒ፣ ምጭብባጥ ጅማውትን ምጥዋይ ገጽን ምዃኖም ዝሓበረ ኣቶ ገብረሂወት፣ ብፍላይ ናይ ገጽ ምጥዋይን ክበብ እግርን ዘጋጥሞም ህጻናት ኣብ ዝሓጸረ ግዜ ምስ ዝመጹ 90 ሚእታዊት ናይ ምሕዋይ ተኽእሎ ስለ ዘለዎም፣ ሕሙማት ተቐላጢፎም ናብ ሕክምና ክመጹ ተላብዩ። ገሊኡ ርኡይ ለውጢ ኣሎ። ንኣብነት ስትሮክ ኮይኑ ኣብ ዓረብያ ዝመጸ ብእግሩ ይኸይድ ማለት እዩ። ከምዚ ቃንዛታት ናይ ሕቖ፣ ሕዱር ናይ ቃንዛ ናይ ሕቖ ዝነበሮ በብግዜኡ ዝመጹ፣ ንሳቶም እውን ካብቲ ዝነበርዎ ናይ ቃንዛ ሽግራት፣ እቲ ሽግራቶም እናተመሓየሸ ይኸይድ። ኣብቲ ማእከል ካብ 3 ክሳብ 10 ዓመት ዝሰርሑ መንእሰያት ብግደኦም፣ መብዛሕትኡ ዘጋጥም ጸገማት ብኣጋ ሕክምናዊ ረድኤት ምስ ዝረክብ ክመሓየሽን ክሓውን ስለ ዝኽእል፣ ወለድን ኣለይትን ኣብዚ መዳይ እዚ ዕቱባት ክኾኑ ኣዘኻኺሮም። ኣብ ንኡስ ዞባ ተሰነይ ኣብ ወቕቲ ክራማት ዝረአ ሕማም ዓሶ ንምክልኻል ህዝቢ ኣብ ትግባረ ሜላታት ምክልኻል ብዕቱብ ክሰርሕ ሓላፊ ቤት ጽሕፈት ኣገልግሎት ጥዕና ኣቶ ገብረሂወት ተኸስተ ጸዊዑ። ምስ ወነንቲ ትካላት ኣብ ዝገበሮ ርክብ ኣቶ ገብረሂወት፣ ህዝቢ ምስ ትካላት ጥዕና ተወሃሂዱ ከካይዶ ብዝጸንሐ ሓበራዊ ስራሕ መልከፍቲ ሕማም ዓሶ ናብ ዝተሓተ ደረጃ ወሪዱ ከም ዝነበረ፣ እንተኾነ ኣብዚ እዋን እዚ ኣብ ምምሕዳራት ከባቢ ፋንኮን ታላታ ዓሸርን ተቐላቒሉ ስለ ዘሎ ነበርቲ ጥንቃቐ ክገብሩን ናይ ምክልኻል ሜላታት ከዘውትሩን ተላብዩ። ዓይነትን ባህርያትን ጣንጡ እናተቐያየረ ይመጽእ ብምህላዉ፣ ሚኒስትሪ ጥዕና ኣብ ኣፈዋውሳን ሜላታት ምክልኻልን ለውጢ ክገብር ከም ዝጸንሐ ጠቒሱ ድማ፣ ህዝቢ ኣብ ትግባረ ሜላታት ምክልኻል ብዝለዓለ ምስ ዝሰርሕ፣ እቲ ሕማም ኣብ ዝሓጸረ ግዜ ኣብ ትሕቲ ቁጽጽር ክውዕል ከም ዝኽእል ኣብሪሁ። እዚ ከምዚ ኢሉ እንከሎ፣ ኣሃዱ ቁጠባዊ ልምዓት ንኡስ ዞባ ተሰነይ ንመስርሕ ምሕዳስን ምውጻእ ሓድሽ ፍቓድ ወኒንን ዝምልከት ርክብ ምስ ወነንቲ ትካላት ኣካይዱ። ሓላፊ እቲ ቤት ጽሕፈት ኢንጂነር ዳዊት ብርሃነ፣ ልዕሊ 1500 ንጡፍ ፍቓድ ዋኒን ኣብ ኣገልግሎት ከም ዘሎ፣ እንተኾነ ዛጊት ክሕደስ ዝቐረበ 371 ጥራይ ከም ዝኾነ ብምጥቃስ፣ ወነንቲ ትካላት ኣብ ግዜኡ ፍቓድ ዋኒን ኣሓዲሶም ህዝባዊ ኣገልግሎት ክህቡ ኣዘኻኺሩ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስ ብወገኑ፣ ሕማም ዓሶ ንምክልኻል ህዝቢ ምስ ትካላት ጥዕና ተወሃሂዱ ክሰርሕ፣ ኣመሓደርቲ ከባብን ኣነባበርቲ ዓድን ድማ ኣብ ዝካየድ መደባት ጽሬት ኣከባቢ ልዑል ምቁጽጻር ክገብሩ ኣዘኻኺሩ። ተሳተፍቲ ብወገኖም ኣብ ጽሬት ኣከባቢ ብዕቱብ ምስ ዝስራሕ ሕማም ዓሶ ስምብራት ከይሓደገ ኣብ ትሕቲ ቁጽጽር ስለ ዝውዕል ህዝቢ ተሳትፎኡ ክሕይል ተላብዮም። ኣብ ንኡስ ዞባ ኣቑርደት ብምውሃድ ነበርቲ፣ ህዝባዊ ሰራዊት፣ ወፋሮ ክረምታዊ ማእቶትን መንእሰያት ሰራሕተኛታት መንግስትን ኣድማዒ ወፍራታት ምዕቃብ ሓመድን ማይን ተሰላሲሉ። እቲ ብጥሉል ክራማት ዝተሰነየ ስራሕ ምፍዋስ ማይ ኩዖታት፣ ሕዛእትታትን መጋሃጫታትን፣ ምስራሕ ዛላታትን ከትርታትን፣ ከምኡውን ምኹዓት ጎዳጉድን ምትካል ፈልስታትን ከም ዘጠቓልል ሓላፊ ኣሃዱ ቁጠባዊ ልምዓት ኣቶ ከሰተ ገብረ ዮሃንስ ሓቢሩ። ኣቶ ከሰተ ወሲኹ፣ እቲ መደባት ልምዓት ውሕስነት ንኽህልዎ ሕብረተሰብን ኩሉ ዝምልከቶን ብሓባር ክዕቀብዎን ክከናኸንዎን ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ምስ እንሰግር፣ መንግስቲ ኮሎምቢያ ናብ እስራኤል ከካይዶ ዝጸንሐ ሰደድ ከሰል ክቋረጽ ብ18 ነሓሰ ወሲኑ። እቲ ስጉምቲ መልሰ ግብሪ ናይቲ እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላን ልዕሊ 40,000 በርጌስ ዝቐተለን ኣልማሚ ደብዳብ ምዃኑ ፕሬዚደንት ኮሎምቢያ ጉስታቭ ፔትሮ ሓቢሩ። ከሰል ኮሎምቢያ ኣብ ኲናት ክውዕል ከም ዘይድግፍ ዝገለጸ ፕሬዚደንት ፔትሮ፣ እቲ ናይ ምእጋድ ስጉምቲ ካብ ዝመጽእ ሰሙን ተግባራዊ ከም ዝኸውን ኣረዲኡ። ኮሎምቢያ ናብ እስራኤል ዝለዓለ መጠን ሰደድ ከሰል ካብ ዘካየዳ ሃገራት ምዃኑ እዮም ጸብጻባት ዝጠቕሱ። ንደብዳብ እስራኤል ኣብ ወሽመጥ ቃዛ ብትሪ ክትቃወሞ ዝጸንሐት ኮሎምቢያ፣ ኣቐዲማ ምስታ ሃገር ዝጸንሓ ዲፕሎማስያዊ ዝምድና ከም ዝበተኸት ይዝከር። ከም ኣካል እቲ ተቃውሞ፣ ኮሎምቢያ ካብ እስራኤል ክትሽምቶ ዝጸንሐት ወታደራዊ ንዋት ካብ ፈለማ ናይዚ ዓመት እዚ ከም ዘቋረጸቶ ይፍለጥ። ኣብ ሩስያ ዝርከብ ንጡፍ እሳተ ጎመራዊ እምባ ሺቨሉች ትማሊ 18 ነሓሰ ከም ዝነተገ ተሓቢሩ። እቲ ነትጒ ኣብ ተመሳሳሊ ዕለት ኣብቲ ከባቢ ድሕሪ ዝተኸስተ 7 ሬክተር ምንቅጥቃጥ ምድሪ ከም ዝሰዓበ እዩ ዝቃላሕ ዘሎ። እቲ እምባ ዝመኸኸ ኣኻውሕ፣ ዒግታ ትክን ደሮናን ድሕሪ ምጥፍኡ፣ መንግስቲ ሩስያ ኣብቲ ከባቢ ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ዛጊት በቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ኣብ ነበርቲ ምምዝባል ከም ዘስዓበ ግን ይግለጽ ኣሎ። እምባ ሺቨሉች ክነቱግ ናይ ፈለማ እኳ እንተዘይኮነ፣ ዝጥቀስ ሰብኣዊ ክሳራታት ከውርድ ከም ዘይጸንሐ ግና ጸብጻባት ይሕብሩ። እቲ እምባ ኣብ ወርሒ ሚያዝያ ናይ ዝሓለፈ ዓመት ነቲጉ ምንባሩን ንዋታዊ ዕንወት ከም ዘውረደን እዩ ዝግለጽ። ኣብ መንጎ ኢንዶኔዥያን ስዑዲ ዓረብን ተንሳፋፊ ትካል ጸሓያዊ ጸዓት ንምድኳን ዘኽእል ስምምዕ ተኸቲሙ። እቲ ክልተኣዊ ስምምዕ ኣብ ኢንዶኔዥያዊት ደሴት ጃቫ 60 ሜጋዋት ሓይሊ ኤሌክትሪክ ዘመንጩ ትካል ንምህናጽ ዝዓለመ እዩ። እዚ ኣብ መፋርቕ 2026 ክዛዘም ትጽቢት ዝግበረሉ ፕሮጀክት፣ ሕጽረት ኤሌክትሪክሲቲ ናይታ ደሴት ዘቃልል ኣብ ርእሲ ምዃኑ፣ ኢንዶኔዥያ ተሓዳሲ ጸዓት ንምድንፋዕ ንእተካይዶ ዘላ ንጥፈታት ዝድርዕ ምዃኑ ተገሊጹ። ብዘይካዚ፣ እቲ ስምምዕ ኣብ መንጎ ኢንዶኔዥያን ስዑድያን ንዘሎ ቁጠባዊ ዝምድናታት ዘደንፍዕ ምዃኑ እውን ተፈሊጡ ኣሎ። ኢንዶኔዥያ ኣብ 2023 ልዕሊ 190 ሜጋዋት ሓይሊ ኤሌክትሪክ ዘመንጩ ተመሳሳሊ ጸሓያዊ ጸዓት ብደገፍ ሕቡራት ኢማራት ዓረብ ኣብ ምዕራባዊ ሸነኽ ደሴት ጃቫ ከም ዝደኮነት ጸብጻባት የረድኡ። እቲ ኣብ 250 ሄክታር መሬት ዝተሃንጸ ግዙፍ ትካል ኣብ ዞባ ደቡባዊ ምብራቕ ኤስያ ካብ ዝተተኽሉ ተመሳሰልቲ ፕሮጀክታት ዝዓበየ ምዃኑ እቶም ጸብጻባት ብተወሳኺ ይጠቕሱ። ኢንዶኔዥያ ክሳብ 2060 ኣብ ዘሎ ግዜ መጠን ትፋእ በከልቲ ጋዛት ናብ ደረጃ ዜሮ ንምውራድ ወጢና ትሰርሕ ከም ዘላ እትሕብር። ፊሊፒንስ ንዓመት 2025 ልዕሊ 110 ቢልዮን ዶላር ባጀት ምክልኻል ከም ዝሰልዐት ኣፍሊጣ። እቲ ባጀት 22 ሚእታዊት ካብ ጃምላ ሃገራዊ እቶታ ምዃኑ፣ ካብ ናይ 2024 ወተሃደራዊ ባጀት ብልዕሊ 10 ሚእታዊት ከም ዝዛይድ ጸብጻባት ሓቢሮም። ዝዓበየ ክፋል እቲ ገንዘብ ዝተራቐቐ ኣጽዋር ንምሽማትን ንጽላት ምክልኻል ዘመናውነት ንምልባስን ከም ዝውዕል መንግስቲ እታ ሃገር ኣረዲኡ። ይቕሬታ፣ እዚ ገዚፍ ባጀት ሃገራት ናይቲ ዞባ ተመሳሳሊ ስጉምቲ ክወስዳ ዝደፋፍእ ብምዃኑ፣ ብጉዳይ እጀታ ባሕሪ ደቡብ ቻይና ተፈጢሩ ዘሎ ምትፍናን መሊሱ ክገድድ ከም ዝኽእል ይእመት። ፊሊፒንስ ኣብ ግዝኣታ ዘሎ መደበራት ኣሜሪካ ክሰፍሕ፣ ናይ ማእከላይ ርሕቀት ሚሳይል ድማ ክተዋድድ ምስ ምምሕዳር ፕሬዚደንት ጆ ባይደን ተሰማሚዓ ከም ዘላ ዝፍለጥ እዩ። ነቲ ስምምዕ ዝተቃወመት ህዝባዊት ሪፓብሊክ ቻይና ሉዓላውነታ ንምውሓስ ኣድላይ ዝበለቶ ምንቅስቓስ ከም እተካይድ ኣጠንቂቓ ኣላ። ኣሜሪካ ኣብቲ ከባቢ ተካይዶ ዘላ ወታደራዊ ምንቅስቓስ ካብ ጠንቅታት ናይቲ ተፈጢሩ ዘሎ ጸጥታዊ ጸገማት ምዃኑ ቻይና ክትወቅስ ጸኒሓ። ቻይና፣ ላኦስን ታይላንድን ኣብ ሚያንማር ሃገራዊ ዕርቂ ንምትግባር ከም ዝተሓጋገዛ ኣፍሊጠን። እዚ ዝተገልጸ ሚኒስትራት ጉዳያት ወጻኢ ሰለስቲአን ሃገራት ብ16 ነሓሰ ኣብ ታይላንድ ኣብ ዘካየድዎ ዝርርብ እዩ። ጉዳይ ሚያንማር ብቐረባ ከም ዝጸልዎን ዝገለጻ ሰለስቲአን ሃገራት ኣብቲ ሃገር ተፈጢሩ ዘሎ ግጭት ብሰላም ንምዕራፍ ክጽዕራ እዋኑ ምዃኑ እየን ኣነጺረን። ቻይና፣ ላኦስን ታይላንድን ብተወሳኺ ሚያንማር ኣብ ግጭት ሕድሕድ ከይትሽመምን ካብ ኣባልነት ሃገራት ደቡባዊ ምብራቕ ኤስያ ማለት ኣስያን ከይትንጸልን ሓበራዊ ጻዕረን ከም ዘሐይላ ኣፍሊጠን። ነቲ ተፈጢሩ ዘሎ ግጭት ንምህዳእ ሚያንማር እትመርሖ እማመታት ሰላም ከም ዝድግፋ ብምጥቃስ ከኣ ኣብቲ ጉዳይ ዝግበር ግዳማዊ ምትእትታው ብትሪ ከም ዝቃወማ ኣረድየን። መንግስቲ ሚያንማርን ዕጡቓት ጉጅለታትን ብተበግሶ ህዝባዊት ሪፓብሊክ ቻይና ኣብ ወርሒ ጥሪ 2024 ዘካየድዎ ዘተ ሰላም ኣተባባዒ ውጽኢት ከም እተረኽቦ ጸብጻባት ይጠቕሱ። ትማሊ 18 ነሓሰ ኣብ ምብራቓዊ ወሰናስን ደሴት ታይዋን 6.1 ሬክተር ምንቅጥቃጥ ምድሪ ከም እተኸስተ ማዕከናት ዜና ኣቃሊሐን። በቲ ኣብ 16 ኪሎ ሜትር መዓሙቕ ዘጋጠመ ምንቅጥቃጥ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ መጠናዊ ንዋታዊ ዕንወት ከም ዝሰዓበ ግና ተሓቢሩ። እቲ ምንቅጥቃጥ ኣብ ሰፊሕ ክፋል ምብራቓዊ ህዝባዊት ሪፓብሊክ ቻይና ከም እተሰምዐ እውን ተገሊጹ ኣሎ። ኣብ ደሴት ታይዋን ሓደጋታት ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብ 2016 ኣብታ ደሴት ብዝተኸስተ ምንቅጥቃጥ ምድሪ ልዕሊ 100 ሰባት፣ ኣብ 1999 ብዘጋጠመ ተመሳሳሊ ሓደጋ ድማ ልዕሊ 2000 ሰባት ከም ዝሞቱ እቶም ጸብጻባት ብተወሳኺ ይሕብሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣህጉራዊ መዓልቲ ሰብኣውነት ኣብ ሃገርና ንራብዓይ ግዜ ብዝተፈላለዩ መሰናድኦታት ተዘኪራ። ቤት ጽሕፈት ጠቕላሊ ኦዲተር ኤርትራ ምሕደራ ዘተኮረ ስልጠና ንኣባላቱ ይህብ ኣሎ። ኣብ ንኡስ ዞባ ዓዲ ቀይሕ ስነ ጥንታዊ ኣሰራት ንምዕቃብ ብውህደት ክስራሕ ጻውዒት ቀሪቡ። መንግስቲ ኮሎምቢያ ናብ እስራኤል ከካይዶ ዝጸንሐ ሰደድ ከሰል ክቋረጽ ወሲኑ። ኣብ ሩስያ ዝርከብ ንጡፍ እሳተ ጎመራዊ እምባ ሺቨሎች ብ18 ነሓሰ ነቲጉ። ኣብ መንጎ ኢንዶኔዥያን ስዑዲ ዓረብን ትካል ጸሓያዊ ጸዓት ንምድኳን ዘኽእል ስምምዕ ተኸቲሙ። ስለ ምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም። ብወገነይ ብሩኽ ምሸት።